قال قالوا لا نزيد قال تقراي لمنتاي محري تحزين لمنتاي مسؤولك قراربي لمنتاي جوغان يوم تبلي لمنتاي سلام تفطري سلام كرات بيت السا كمير لهم تحراديهم أنا سلامي زاير مسكن كمت سلام زلخ ودما نسخمون بب زلخمو سلام كتخون اللي بعلت ملئ تسفائي حافتخم على يوتيوب شانل እና لما عندي دمو يو بحزر زال فيديو في ليزولا ناندا لله لكسي خاني لما عندي ناي ويزر زيدنا ويزر قال لا يوم مالتي እና እስከ መጨረሻ ተከታተሉኝ خرات ቤተሰበይ ከምኡውን ብላይክ እተው ቻናሌ ቤተሰብ ዘይኾንኩም ድማ ሰብስክራይብ ብምግባር ቤተሰብ ሆኑ ሁሉኩም ይደሊ خرات ቤተሰበይ እና ናይ ሎማዓንቲ ያው ከምቲ ትርእይዎ ኣለኹም ኣብዚ ክልተ መዓልቲ እዚ ኣነጋጋሪ ኮይኑኒዮ ሚድያ እዩ ማለት እዩ ናሊ ዜድና ቆል ኣላ ሓደ ሻዕ ፈቅርወን ሓደ ሻዕ ባእስወን እና ኣብቲ ኸዚ ተፈጢሩ ዘሎ ብዛዕባ ናይ ብሄር ትንከፋ እዩ ኣብዚ እኳ ንእሽቶን ጓል ኣልላ ተጋግያ ይመስለን ኣሎ እና ብጣዕሚ እንትን ልብል እዩ በእውነት ኣብዚ ኸዚ ሰዓት ከምኡ ልበሃል ግዜ ይኾነ ኣለና እዩ እስታዩ ዜዱ ከምቲ ትፈልጥዋ ትርኢ ኣለኹማ መስታወቅያ ገለ ትሰርሕ እያ ልባዕላ ማለት እዩ ከተዓቢ ትደሊ ሰብ እያ ጎበዝ እያ በእውነት ጠንካራ እያ ብጣዕሚ እየ ለድንቃ ባይዘወይ ምክንያቱ ልባዕላ ብጣዕሚ እያ ትፅዕር ብትበለ ብጣዕሚ እያ ትፅዕር በእውነት እንደውም ኸዚ ካብዚ ቀደም ነበረቶ ኸዚ ቁሩብ ለቢማ ድሕና ኮይና ኣላ ማለት እዩ ሓደ ነገራት ገዲፋ ያው ናብ ንዓላ እንጀራ ጥራሕ ልትጓዓዝ ሰብ እያ በእውነት ጠንካራ ጓል ኣንስተይቲ ልትባል ኣነ ብጣዕሚ እየ ለድንቃ እና ለዋህያ እውን ሓደ ግዜ ረኺበያ ነይረ ለዋህያ እውነት ብጣዕሚ እንትን እያ ከምቲ ሚድያ ገለ ንርእያ ከምዚ ካሊእ ነገር መሲላ ትስምዐና እና ተረኺብካያ በእውነት ብጣዕሚ ፃዕዳ እያ ለዋህያ እና ኩራት ቤተሰበይ ከምኡ እያ ያው እንጀራ እዩ ተተፋቀሩ እውን ፅቡቅ ያው ልመን ኢልዎ ፍቅሪ እዩ ዋና ነገር እግዚኣብሔር ኣምላክ ለ ብሄረይ ፈለየ ዚለ ሰቂልና እንትን ላበልና እምበ ብዚ ኸዚ ብሄር ላበለ እዩ ሰሰብ ነናባዕሉ ብስንኪ ብሄር ብስንኪ ክልል ብስንኪ እንትን ላፈላለና ደሞ ያው ቱ ኪናት ነባኣሱ ኣለና ብከምዚ ነገራት እዩ ማለት ኩራት ቤተሰበይ ማለት ልምንታይ ኢና ብሄር ንፈልል ኣለና ልምንታይ ከምዚ በቃ ሰላም ንፍጠር ባዕልና ልምንታይ ኸዚ ጓል ኣልላ ይሕምል እዩ መሕመም እዩ ብሓቂ ለኻሊእ ተብልየ ክትኾኒ ክብለክሲ ንፈልጥ ኢና ማለት ዝልገበርዎ ነገራት ዝስርሖም ልርሳዕ ታሪኽ ይሰርሑ ብቻ ለወይኖም ኣምሓሩ ጥራሕ ይኾኒ ኦሮሞ ኩሉ ብሄረሰባት ዝተሳተፉ እዩ እና ኤርትራ ለዋዕሉ ከምቲ ስኺ ልንጀራ ልዶ ትግራይ ልኺ ምስ ኤርትራ ምስ ገለ ትቀራረብ ዘለኸ ሳውን ልኻብዳ ልባዕላ ኢላ ያው ትቀራረብላ ምስኣቶም ማለት እዩ ልንጀራ እያ ትቐርብላ እምበይ ስኢላ እንትን ነገር የኾነቲ እና በቃ ኣብዚ ነገራት እዚ ሲ ልምንታይ እንጀራ ለይትሰርሕ እሽ ለይንብላ ፅቡቅ ተባእሶ የበለቲ ባይዘወይ ተፋቀሩ ያለለት እምበይ ፍቅሪ እዩ ጥዑም ብፍቅሪ ላይ ክፍትሕ ለኽእል ወደ ትግራይ ላይ ኣኽለና በእውነት ብጦርነት ብገለ ሰብ ይልሃለቕሎ እምበይ ብፍቅሪ እዩ ፅቡቅ ብፍቅሪ ተፈቲሕናዮ ብፍቅሪ ተኸይድና እዩ ዝልበለፀ ማለት እዩ እንደውም ከምዚ ኢሉ ተትቕፅል ብፍቅሪ ሰብ ከምዚ ዝነበሮ እምበይ ኩናት ዋጋ ከምዘይብሉ እዚ ናባዕለ እዩ እዚ ኣይጠቕቂ ብሄር እዚ እዩ ኣይንቐረወይ ገለ ተኾይኑ በቃ ከምዚ ፅቡቅ ዝሓዋርለ ፅቡቅ ነገር ክመፅን ኣይኮነ ከምዚ ፍልል ተተፈጢሩ ሓንቲ ኢትዮጵያ ኮይንኻ ሓደ ሃገር ኮይንኻ ሓንቲ ሃገር መፀውዒትካ ሃገር ኮይኑ
ግን በብንዓልኻ ታይስሙል ተብል ተኾይንኻ እዚ ብጣዕሚ ዓብዪ ሓደጋ እዩ ኩራት ቤተሰበይ እግዚአብሔር ድሞ ሰብ ኮይኑ ይፈጢርና እምበይ ብሄር ፈልዩ ወይ ክልል ፈልዩ ይፈጠረናይ እና ከም ሰብ ኮይንና ሰላም ብኩሉ ነገር ተንፈትሖ እንደም ብከምዚ ዓይነት ኣብ ሚድያ ኮይኖም ለሰላም ልሰብኹ ሰባት በቃ እዚስ በቃ ክዓቢ እኒኦ በእውነት እና ለይተበደልና እውን ኣይበልናን ቆልዓ ኣላ ሓፍተይ ሓቂ ከይሕምም እዩ ወደ ትግራይ ልትብለለላ ልትኾነ ዘላ ብሓቂ ብጣዕሚ እዩ መሕዘኒ ግን በቃ ለሓለፈ ሓሊፉሎ ልመጻኢ ኢኻ ክትርኢ ለለካ ክብርቲ ሓፍትና ማለት ልመጻኢ ክንርኢ መጻኢ እንታይ እዩ ኢልና እና መጻኢ ደሞ ብሰላም ተፈቲሕናዮ እምቢ ብዕግርግር ተኾይኑ ብኸምዚ ብሄር ብምፍላይ ሃይማኖት ብምፍላይ ብልተፈላለየ ተኾይኑ እዚ ንዓና ጽቡቕ ኣይኾነይ ለትግራይ ቡን ጽቡቕ ኣይኾነይ በእውነት ዝሓለፈ ስቃይ ይኣኽለና ውግእ ውግእ ይኣኽለና ከምዚ ዘር ማንዘር ምቁፃር ይኣኽለና ብስንኪ ዘርኢ ብስንኪ ከምዚ ነገራት እዩ ኣብዚ ነገራት እዚ ዝበፅሕ ዘሎ ብስንኪ ከምዚ እዩ እና ሰብ ኮይኑ ለሰላም ክሰብክ እኒኦ ለሰላም ልሰብክ ሰብ ደሞ ኣይንብሎ ኣይንኽለፉ ይኽድ ሽምባንያ እንጀራ ኣልዓበየት እዚኣ ስኢላ እንደምንም ኮይና ለሰላም ተተዛረበት እውን ጽቡቕ ነገር እዩ ውግእ ተትፈጠር ወይ ሓደ ነገር ተትፈጠር እምበይ እዚኣስ ምንም ሰላም እያ ኢላ ካሊእ የበለቲ እናሲ ብጣዕሚ እያ ነቢዓ ጓል ኣለላሲ ለንብዕ ኣይኮነ እዚ በእውነት ለሰላም ሰላም ንኹን ላበለሲ ለንብዕ ኣይኮነ ጓል ኣለላ ሓፍተይ እቲ ዝገበርዎ ሳቶም ስርሖም የንብዕ እዩ የብል እዩ የነድድ እዩ ግን እዩ ቀጻሊ ህይወትና እንታይ እዩ መፍትሒኡ እንታይ እዩ ላኸና ከምዚ ዘርኢ ላቆፀርና ገለ ላበልና ዲና ክነስተኻኽሎ ንኽእልሲ በቃ ከምዚ ሰላም ፈጢርና ኢና ክንፈትሖ ንኽእል እና ብሰላም ተዝኾን እዩ ላዕና እውን ዘዋፅአና ለህዝቢ ትግራይ እውን ሰላም ይልድልዮ ብዝኸዚ ሰዓት በእውነት ብጣዕሚ እዩ ብጣዕሚ ኢለን ልሕዝነካ በእውነት ክስካዕ ከዝኸድካ ልወልዕኻ እና ብኡ ልፍታሕ ነገር የለይ ይኣኽሎም ስቃይላ ውጊእላ ወረ ውጊእ ትረፈና እና ለጻርፍ የኾነ እዚ አልሐምዱሊላህ ኣምሓራይ ሓዲጋ ኦሮሞ እውን ትሓዝ እዚ ናባዕላ ህይወታ እዩ ንባዕላ ይምልከታ ናባዕላ ህይወት ስለዝኾነ ንባዕላ ይምልከታ እና ያው ጋይስ ዝረዝሮ ለለኩም ርእይቶ ጽሓፉ ማለት እዩ እና ኣነ ብዝል ልበልኽዎ ብሃሙ ይሕሽ የልብል በቃ ሰላም ይሕሽ የልብል ብሰላም ተትፍታሕ ሰላም ተንሰብኽ ኩላትና በቃ የቕረየና ይትረፈና ኩሉ ለእግዚአብሔር ይብኻ እምበይ ክንምልሶ ይንኽእል ዝሓለፈ ነገር ክምለሰ ይኽእል ኩራት ቤተሰበይ ብዝተረፈ ያው እዚ ይመስል ነይሩና ለማዓንቲ ቀጻሊ ቪድዮ ሒዘስ ከዓ ልመጽእ ደሞ ሰናይ ጽንሑ ማለት እዩ ላይክ ነገርኩም እተዩ ሰብስክራይብ ኮመንት እውን ጽሓፉ ርእይቶታት ዝተፈላለዩ ሕቶታት ለለኩም እውን ክትጽሕፉለይ ትኽእሉ ኢኹም ማለት እዩ ኩራት ቤተሰበይ እና ቪድዮ እውን እስካዕ መጨረሻ ረእይዎ በር እውን ኣይትስበሩ ብጣዕሚ ዶላር ረእይወና ኣሎ እንታይ ኮይኑ ናይ ዩቱብ ፀገም ድዩ ናይ ባዕልና እና ብዝተረፈ ሰላም ኩኑ